ምዕራፍ 19። ምንዳይ መደቀሲ ቦታ። ካብ ትሮንፊልድ ኣርሒቐ ብምኻድ ንኽልተ መዓልቲ ተጓዒዘ ኣብ ዊትክሮስ እትበሃል ንእሽቶይ ሓውሲ ከተማ በጻሕኩ። ኣቶ ሮችስተር ከይከታተለኒ ስለ ዝሰጋእኩ፣ ካብዚ ንደሓር ብኣውቶቡስ ምኻድ ናብ ሓደጋ ምቅላዕ እዩ ብምባል ወረድኩ። ናብታ ከተማ ዘእቱ መገዲ ንየማነይ ገዲፈ ድማ ብእግረይ ጉዕዞ ተተሓዝኩዎ። በቲ ሰፊሕ ዘይተሓርሰ መሬት ኣቢለ ቁሩብ መገዲ ምስ ከድኩ፣ ኣብታ ኣውቶቡስ ገንዘብ ዝሓዘት ቦርሳ ከም ዝረሳዕኩ ትዝ በለኒ። ነታ ኣውቶቡስ ከርክባ ኢለ ምልስ እንተበልኩ ግና፣ ድሮ ኣዝያ ርሒቓ ከይዳ ጸንሐትኒ። ኣብ ሰፊሕ ጎልጎል ብዘይ ገንዘብ ተረፍኩ። ኣቶ ሮችስተር ከይረኽበንን ሰባት ድማ ከይሓትትን ብማለት ናብ ዊትክሮስ ኣይኣተኹን። ኣብቲ ከባቢ ሰብ ከም ዘየለ ምስ ኣረጋገጽኩ ድማ ኣብቲ ጎቦታት ክሓድር ወሰንኩ። መጀመርታ ድራር ኣራዊት ከይከውን ብማለት ከም ፍርሒ እኳ እንተበልኩ፣ ሰባት ከይረኽቡኒ ስለ ዝደለኹ ግና ኣብቲ ጎቦታት ክሓድር ወሰንኩ። ከዕርፈሉ ዝኽእል ድርቕ ዝበለ በዓቲ ዝመስል ቦታ ረኸብኩ። ጽቡቕ ኣጋጣሚ ዝናብ ስለ ዘይዘነበ ኣብቲ በዓቲ ምቹእ ሙቐት ዘለዎ ለይቲ ሓደርኩ። ንግሆ ኮይኑ ካብ ድቃሰይ ምስ ተበራበርኩ፣ ኣዝየ ስለ ዝጠመኹን ማይ ድማ ስለ ዝጸምኣንን፣ ብቕጽበት ነቲ ከባቢ ገዲፈ ናብ ዊትክሮስ ክኸይድ ወሰንኩ። ሓንቲ ቀጣን መገዲ ሒዘ ድማ እግረይ ናብ ዝመርሓኒ ጉዕዞይ ቀጸልኩ። ኣብታ ከተማ ምስ ኣተኹ፣ ናብተን ኣብ ቅድመይ ዝጸንሓኒ ገዛውቲ ብምልጋስ ንዓይ ዝኸውን ስራሕ እንተለዎም ሓተትክዎም። ንሳቶም ግና ዘይንፈልጣ ጋሻ ግዲ ኢሎም ኮይኖም ወላ ሓንቲ ስራሕ ከም ዘይብሎም ሓበሩኒ። ኣዝየ ብጥሜትን ጽምእን እኳ ተጠቒዐ እንተነበርኩ፣ ዝብላዕ ሃቡኒ ኢለ ግና ክልምን ስለ ዘይደለኹ፣ ተስፋ ከይቆረጽኩ ናብ ውሽጢ ከተማ ገጸይ ኣምራሕኩ። ኣብ ማእከል እታ ከተማ ምስ በጻሕኩ፣ ካብ ሓደ ገዛ ሰባት ክኣትዉን ክወጹን ስለ ዝረኣኹ፣ ናብኦም ገጸይ ኣላገስኩ። እቲ ገዛ ትካል ቤት ዕዮ ሕብስቲ እዩ ነይሩ። ካብቲ ገዛ ዝወጽእ ዝነበረ ጥዑም ሽታ ውዑይ ሕብስቲ ነቲ ዝነበረኒ ጥሜት መሊሱ ስለ ዘጋደደለይ፣ ኣፈይ ማይ ብማይ ኮነ። ናብቲ ዋና እቲ ትካል ቅርብ ኢለ፣ ገንዘብ ስለ ዘይብለይ፣ እዛ ኣብ ክሳደይ ዘላ ወርቂ ክትዕድጉለይ ብማለት ሓቲተዮ። እዛ ወርቂ ሮችስተር ምስቲ ቬሎ ዘምጽኣለይ እያ ነይራ። ኣጋጣሚ ምስቲ ዝነበረኒ ተብተብ ደኣ ሒዘያ መጺአ እምበር፣ ክወስዳ ዝደለኹስ ኣይነበርኩን። ምስቲ ቬሎ ምስ ገደፍኩዋ ነይረ። ከየውጻእኩ ስለ ዝረሳዕኩዋ ግና ንሕማቕ ግዜ ኮይናትኒ ክሸጣ ወሰንኩ። እቲ ዋና ትካል ነቲ ኩነታተይ ተዓዚቡ ብድንጋጸ ጠመተኒ። ክንዘራረብን ክድንግጸለይን እንከሎ፣ በዓልቲ ቤቱ ኣብ ማዕዶ ኮይና ትርእየና ስለ ዝነበረት ናባና ገጻ መጸት። እቲ ተኸዲነዮ ዝነበርኩ ክዳውንቲ በቲ ኣብ በዓቲ ብዘይ ኣንሶላን ኮቦርታን ዝሓደርኩዎ ረሲሑ ነበረ። እታ ሰበይቲ ነቲ ተኸዲነዮ ዝነበርኩ ረሳሕ ክዳውንቲ ተዓዚባ ስለ ዝተጸየነትኒ፣ ነቲ ሰብኣያ ቅድም ኢላ፣ "ናትኪ ምዃኑ ብምንታይ ነረጋግጽ?" በላ በለቶ። "ሰሪቕኪ እንተኾንኪ እንታይ ንፈልጥ?" ብምባል ድማ፣ "ኣይንዕድግን ኢና" ብምባል ተስፋ ዘቑርጽ መልሲ ሃበትኒ። ወላ ሓንቲ መግቢ ይኹን ማይ ከይቀመስኩ ወዓልኩ። ጥሜትን ጽምእን ምስቲ ንውሓት ኮለል ተደሚርዎ እግረይ ረዝረዝ ስለ ዝበለኒ፣ ኣብ በረንዳ ሓንቲ ገዛ ጽግዕ ኢለ ኮፍ በልኩ። ኣዝየ ደኺመን ጠምየን ስለ ዝነበርኩ፣ እዋን ሕዝ ከብል ምስ ጀመረ፣ ድቃስ ጠሊሙኒ በጥ በልኩ። ከባቢ ፍርቂ ለይቲ ምስ ኮነ ግና፣ በቲ ዝነበረ ቀዝሒ ካብ ድቃሰይ ተበራበርኩ። ብድሕሪኡ ድቃስ ስለ ዝኣበየኒ ኮፍ በልኩ። ሰዓት እንተተዓዘብኩ ምኻድ ኣብዩ ዕንድ በለ። ድሕሪ ክንደይ ትጽቢት ወጊሑ ጸሓይ ክትቅልቀል ጀመረት። ንግሆ ኮይኑ ምስ ተበራበርኩ፣ ከምቲ ናይ ትማሊ ገዛ ገዛ ብምኻድ ደጊመ ንዓይ ዝኸውን ስራሕ እንተለዎም ወይ ድማ ነዛ ወርቂ ክዕድጉለይ ዝኽእሉ እንተኾይኖም ሓተትክዎም። ሕጂ እውን ዋላ ሓንቲ እወታዊ ምላሽ ኣይረኸብኩን። ጥሜት ምስቲ ናብዝን ናብትን ክብሎ ዝወዓልኩ ተደማሚሩ ብድኻም ኣዝየ ተሰነፍኩ። ተስፋ ክቖርጽ ስለ ዝጀመርኩ፣ ዓለም ከምዚ ገይራ ካብ ጨከነትለይ ንምንታይ ክነብር እቃለስ? ንምንታይ ህይወተይ ኣጥፊኤ ዘይዓርፍ በልኩ። ህይወትካ ባዕልኻ ምጥፋእ ግና ንስራሕን ፍቕርን እግዚኣብሔር ምቁንጻብን ሓጢኣትን እዩ ስለ ዝበልኩ ሰጋእ በልኩ። ሎሚ እውን ዋላ ሓንቲ ከይቀመስኩ ክመሳሲ ጀመረ። ኣብቲ ዝነበርኩዎ ቦታ ኮይነ ሓንቲ ብርሑቕ ሃሳስ መብራህቲ ገዛ ዝነበራ ረኣኹ እሞ ናብኣ ገጸይ ኣምራሕኩ። ካብቲ ዝነበርኩዎ ርሕቕ ኢለ ምስ ከድኩ ዝናብ ክዘንብ ጀመረ። በቲ ሽዑ ክሃርም ዝጀመረ ዝናብን ንፋስን ተደጋጋሚ ይወድቕን ይትንስእን ስለ ዝነበርኩ ምፍጣረይ ክሳዕ ዝጸልእ ኮንኩ። ከም ዘይብጻሕ የለን ኣብታ ገዛ በጻሕኩ። ኣብ መንደቕ ተጸጊዐ እናጽለልኩ እንከለኹ ብመስኮት ሓንቲ ክዳውንቲ ትሰፊ ዝነበረት ዓባይ ሰበይትን ክልተ መጽሓፍ ሒዘን ዘንብባ ዝነበራ ክንዳይ ዝኾና ኣዋልድን ረኣኹ። እቲ ዝነበራሉ ክፍሊ ክሽነ ናይቲ ዓቢ ገዛ ኮይኑ ኣዝዩ ጽቡቕን ጽሩይን እዩ ነይሩ። እቲ ገዛ ኣዝዩ ዓቢ ገዛ ስለ ዝነበረ ሃብታማት ስድራ ምዃኖም ተገንዘብኩ። በቲ መስኮት ቅልቅል ምስ በልኩ ሰለስቲኤን ብሓንሳእ ጥምት ኣብላኒ። በቲ እዋን ዘይብሉ ምስቲ ዝዘንብ ዝነበረ ዝናብ ተደማሚሩ ጽልልቲ መሲልወን ሰንበዳ። ደሓር ግና ክረድኣኒ በእዳወይ ስለ ዝለመንክወን ለማኒት እያ ትኸውን ኢላ ስለ ዝሓሰበት እታ ዓባይ ሰበይቲ ማዕጾ ከፊታ ከተዘራርበን እንከላ እተን ኣዋልድ ግና ስለ ዝፈርሓ ንውሽጢ ገጸን ኣተዋ። ጸገማተይ ክነግራ ጅምር ምስ ኣበልኩ ግና እታ ዓባይ ሰበይቲ ዘይከም ትጽቢተይ ጽቡቕ ጌራ ከየዘራረበትኒ ነቲ ማዕጾ ገም ኣቢላ ዓጸወቶ። እቲ ከፊታ ከተዘራርበኒ እንከላ ካብቲ ገዛ ዝወጽእ ዝነበረ ጥዑም ሽታ ምግብን ሙቐትን ምስቲ ኣነ ኣብ ደገ ዝቕፍቀፎ ዝነበርኩ ቁርን ብምንጽጻር ዕድልን ህይወትን ደቂ ሰብ ክሳዕ ክንደይ ከም ዝፈላለ ገሪሙኒ ኣብ ምስትምሳል ኣተኹ። ኣብ ስራሕ እግዚኣብሔር ዕድልን ኣጋጣምን ዝበሃል ከም ዘየለን እንታይ ደኣ ክበጽሖን ክሰግሮን ዘለኒ ምዃኑ እኳ ይፈልጥ እንተኾንኩ ጸገማት ተተመላሊሱ ስለ ዝደረዓኒ ንእምነተይ ተፈታተነኒ። ተስፋ ስለ ዝቖረጽኩ ድማ ኣብቲ ዝነበርክዎ ዘፈጥ ኢለ ኣብ መሬት ተሰጣሕኩ። ኣጋጣሚ ኮይኑ ብደገ ዝጸንሐ ሓደ መንእሰይ ምስ ረኣየኒ ስንብድ ኢሉ እንታይ ዝኾንኪ ኢኺ ብማለት ሓተተኒ። ኩሉ ጸገማተይ ኣሕጽር ኣቢለ ምስ ነገርክዎ ኣዝዩ ስለ ዝሓዘነ ምስኡ ሒዙኒ ናብቲ ገዛ ኣተወ። ነታ ዓባይ ሰበይቲ በቲ ዝገበረቶ ኣዝዩ ተቖጢዑ ተቖይቓ። እተን ክልተ ኣዋልድ ዓቢ ሓወን ምስ መጸ እቲ ዝነበረን ፍርሒ ስለ ዝተቐንጠጠለን ካብቲ ዝነበርኦ ብምውጻእ ተሓወሳና። ካብ ኣዘራርብኡ ነተን ኣዋልድ ዓቢ ሓወን ምዃኑን እታ ዓባይ ሰበይቲ ድማ ከዳሚት ምዃናን ፈለጥኩ። ነብሰይ ተሓጺበ ቅያር ክዳን ኣሕዋቱ ስለ ዝሃበኒ ባህታ ፈጠረለይ። ብፍላይ ዝብላዕ ምግብን ዝስተ ጸባን ሂቡኒ ምስ በላዕኩ ህይወተይ ትንፋስ ዘርአት። ኣብቲ ሳሎን ኩላትና ሓቢርና ኮፍ በልና። እቲ ወዲ ዕላል ስመይ ብምሕታት ጀመረ። ኣነ ድማ ስም ኣቦይ ቅይር ኣቢለ ስመይ ጄን ኦልዮት በልክዎ። ስም ኣቦይ ቀይረ ዝነገርክዎ ካበይን ጓል መንን ምዃነይ ሰባት ክፈልጡኒ ይደሊ ስለ ዘይነበርኩ እዩ። ቁሩብ ምስ ኣዕለልና ካብ ኩነታተይ ኣዝየ ተዳኺመ ከም ዘለኹ ስለ ዝተገንዘበ ካልእ ሕቶ ከይደገመ ሒዙኒ ናብ መደቀሲ ጋይሽ ብምውሳድ መደቀሲ ሃበኒ። ድሕሪ ናይ ክልተ መዓልቲ ጉዕዞ ክልተ መዓልቲ ኣብ በረኻ ምሕዳርን ንመጀመርያ ግዜ ኣብ ምዉቕ ገዛን ዓራትን ደቀስኩ። በቲ ምቹእ መደቀሲ ሃለዋተይ ኣጥፊኤ ምሉእ ለይትን ቀትርን ደቀስኩ። ደሓር ግና ተበራቢረ ከባቢየይ ክዕዘብ ጀመርኩ። ኣብ ሓደ ዘይፈልጦ ገዛ ከም ዘለኹ ስለ ዝተረድኣኒ ድማ ቅልጥፍ ኢለ ካብ ዓራተይ ተንሲኤ ናብታ ዓባይ ሰበይቲ ናብ ክሽነ በልኩ። ሕጂ ግና እታ ሰበይቲ ጽቡቕ ጌራ ብምቕባል ዝብላዕ መግቢ ሃበትኒ። ኣብቲ ክሽነ ዕላል ምስ ጀመርና እታ ሰበይቲ ሃና ከም ትበሃልን ገዲም ሰራሕተኛ ናይቲ ገዛ ምዃናን ሓበረትኒ። ንሳ ምስቶም ስድራ ብዙሕ ዓመታት ዝጸንሐት ኮይና ኣዲኦም ካብ ትመውት ኣትሒዛ እያ ኣዕብያቶም። ብፍላይ ነተን ኣዋልድ ካብ ህጻንነተን ኣትሒዛ እያ ከም ኣደ ኮይና ኣዕብያተን። ኣቦኦም ከኣ ቅድሚ ሰለስተ ሰሙን ስለ ዝሞተ ኣብ ውዑይ ሓዘን እዮም ነይሮም። እተን ኣዋልድ ኣስማተን ዲያናን ሪቨርስን ማርያ ሪቨርስን ከም ዝበሃላ ሃና ኣዕሊላትኒ። ንሳተን ከም መምሃራን ኮይነን ስለ ዝሰርሓ ኣብ ገዛ ኣይውዕላን እየን። ኣቦአን ኣብ ንግድ ዝዋፈር ዝነበረ ኮይኑ ኣዝዩ ከሲሩ ዋላ ሓንቲ ስለ ዘይተረፎ ብጓሂ ሞይቱ። እቲ ሓወን ድማ ጀምስ ዝበሃል ኮይኑ ኣብ ሞርተን እትበሃል ዓዲ ኣብ ዝርከብ ቤተ ክርስቲያን ዲያቆን ኮይኑ እዩ ዝሰርሕ። ሰለስቲኦም ዕረፍቲ ናይ ልደት ስለ ዝኾነ ተኣኻኺቦም እምበር ኣብዚ ኣይቅመጡን እዮም። ድኻመይ ወጺኡለይ ኣዝየ ስለ ዝደልደልኩ ኣእምሮይ እውን ነቕሐ። ናብቲ እተን ኣዋልድ ዝነበርኦ ከይደ ተሓወስክወን። ጽቡቕ ገይረን ድማ ተቐበላኒ። እምበሺ ዲያቆን ጀምስ ሓወን ብዙሕ ስለ ዝደቀስኩ ይመስለኒ ገጹ ኣሲሩ ተቐበለኒ። ንሱ ኣብ ከባቢ 30ታት ዝገማገም ዕድመ ዘለዎ ኮይኑ ምልኩዕ ወዲ እዩ። ማርያን ዲያናን ብዛዕባ ሕሉፍ ህይወተይ ንምፍላጥ ካብ ዘለወን ህንጡይነት ብሕቶ እየን ጀሚረናኒ። ጎራሓትን ለባማትን ግዲ ኮይነን ስምዒተይ ከይተንከፋ ኣዝየን እየን ተጠንቂቐን ዝሓታኒ ነይረን። ከምቲ ቀዲመ ዝበልክዎ ዲያቆን ጀምስ ሓወን በንጻሩ መንነተይን ናበይ ገጸይ ምዃነይን ኣጥቢቑ ሓተተኒ። ኩሉ ክነግሮ ስለ ዘይደለኹ ግና ኣብ ቤት ትምህርቲ ለውድ ከም ዝተማሃርኩን ኣብኡ ከም መምህር ድሕሪ ምስራሕ ለውጢ እንተኾነኒ ኢለ ኣብ እንዳ ሓደ ሃብታም ከም መምህር ናይ ጓሉ ከም ዝሰራሕኩን ሓበርክዎ። ድሓር ግና ብናተይ ጉድለት ዘይኮነስ ብናቱ ጸገም ካብቲ ገዛ ሃዲመ ብምውጻእ ጠፊኤ ወጺኤ። ሕጂ ድማ ንዓይ ዝኸውን ስራሕ እንተረኺበ ካብ ተጸጋዕነት ናጻ ኮይነ ክሰርሕ ከም ዝደሊ፣ ምምህርና እንተረኺቡለይ ጽቡቕ፣ እንተዘይረኺቡ ድማ ካልእ ዝኾነ ስራሕ ክሰርሕ ከም ዝኽእል ሓበርክዎ። ከምዚ ምስ በልክዎ ንስራሕ ዘሎኒ ተበግሶ ብምድናቕ ኣብ ቀረባ መዓልታት ክረኽበለይ ምዃኑ ቃል ኣተወለይ። ናይታ መዓልቲ ውዕለት ብጽቡቕ ተዛዘመት። ክሳብ ስራሕ ዝረኽበለይ ኣብኡ ምስኦም ክቕመጥ ስለ ዝፈቐደለይ ጓል ገዛ ብምዃን ኣብ ኩሉ ነገር ክዋሳእ ጀመርኩ። ምዕራፍ 20፣ ካልእ ሓድሽ ህይወት። ሓደ ወርሒ ዝኣክል ምስኣቶም ኣብ ሙርሃውስ ተቐመጥኩ። ምስ በዓል ዲያና ኣብቲ ከባቢ ኣብ ዝርከብ ጎቦታትን ሩባታትን ብምኻድ ናይ እግሪ ጉዕዞ ክንገብርን ክንዘናጋዕን ንውዕል ነበርና። ካብኡ ምስ ተመለስና ድማ ዝተፈላለዩ መጽሓፍቲ ብምንባብ ነሕልፎ። ዲያና ቋንቋ ጀርመን ክትምህረኒ እንከላ፣ ኣነ ድማ ንሜሪ ቅብኣ የርእያ ነበርኩ። ከምዚ እናበልና ቀትርን ምሸትን ኣዝዩ ዘሐጉስ ግዜያት ኣሕለፍና። ዲያቆን ጀምስ ስሕት ኢሉ እዩ ምሳና ዝራኸብ። ዝበዝሕ እዋን ንድኻታት ኣብ ምሕጋዝን ንሕሙማት ኣብ ምጽንናዕን ምጽላይን እዩ ዘሕልፎ። ህይወቱ ንኣገልግሎት እግዚኣብሔር ኣምላኽ ስለ ዝሰውኣ፣ ዋላ ኩነታት ጽንክር ይበል፣ ናይ ግድን ክበጽሖምን ክጽልየሎምን ኣለዎ። ነቲ ቅድስና ኣዝዩ ስለ ዘፍቅሮ፣ በዚ ህይወት ናይዛ ዓለም ብዙሕ ዝግደስ ኣይመስልን። ይኹን እምበር፣ ናብራ ናይዛ ዕግርግር ዝመልኣ ዓለም ስለ ዝገርሞ ይመስለኒ፣ ብዙሕ እዋን ኣብ ሓሳብ ይኣቱ። በቲ ኩነታቱ ድማ ገለ ዘተሓሳስቦ ነገር ከም ዘሎ ይርድኣካ። ምኽንያቱ ኩሉ ግዜ ዝን ኢሉ ናብ ሓደ ነገር ብምጥማት ኣብ ሓሳብ ይኣቱን የሰግልን ነበረ። ኣነ ግና ካብ ኩነታቱ ገለ ዝወጠኖ መደብ ኣለዎ ዝብል ርእይቶ እዩ ኣሕዲረ። ሓደ መዓልቲ ናብቲ ኣብ ሞርቶን ዝርከብ ቤተ ክርስቲያን ዝህቦ ኣገልግሎት ስብከት ምስኡ ሓቢረ ተሳቲፈ ነይረ። ክሰብኽ እንከሎ መንፈሳዊ ምግላጽ ከም ዝነበሮ ይርድኣካ። ሓዳር ስለ ዘይነበሮ ግና እቲ ዘሕልፎ ህይወት ጎደሎ እዩ ነይሩ። እዚ ዝፈጠሮ ጸገም ድማ ኣብ ኣገልግሎት ዕንቅፋት ይፈጥረሉ ነበረ። ኣገልግሎት ምስ ወድአ ኣብ ቤት ሰላም ተረኺቡ ዘዕርፈሉ፣ ጉድለታቱ ትምልኣሉ ሓጋዚት ስለ ዘይነበረቶ ይጽገም እኳ እንተነበረ፣ በቲ ዝህቦ ኣገልግሎትን ቃልን ስለ ዝጸናናዕ ግና ሕጉስ እዩ ነይሩ። ዕረፍቲ ልደት ናይ ዲያናን ማርያን ክውዳእ ተቓሪቡ ስለ ዝነበረ፣ ኣብዚ ቀረባ መዓልታት ናብቲ ዝምህራሉ ቦታ ንኽኸዳ ይቀራረባ ነበራ። ዲያቆንን ሃናን እውን ሓቢሮም ናብቲ ንሱ ዘገልግለሉ ቤተ ክርስቲያን ክኸዱ ምዃኖም ካብ ዕላሎም ሰማዕክዎ። ስለዚ ኣብዚ ገዛ በይነይ ክተርፍ ማለት እዩ። ሰብ ገዛ ዘይብሉ በይነይ ክተርፍ ድማ ቅሳነት ዝህብ ኮይኑ ኣይተሰማዓንን። ቅድሚ ሕጂ ብዛዕባ እቲ ስራሕ ክረኽበልኪ እየ ኢሉ ዝሃበኒ ተስፋ እንታይ ከም ዝገበረ ክሓቶ ይብል እሞ ተሰኪፈ ስቕ ይብል። ሎሚ ግና ኩሎም ዝኸድሉ መዓልቲ ካብ ቀረበ ናይ ግድን ክሓቶ ኣለኒ በልኩ። ቁርሲ በሊዑ ክሳዕ ዝውድእ ክጽበዮ ድሕሪ ምጽናሕ፣ ወዲኡ መጽሓፍ ከንብብ ምስ ጀመረ፣ "እቲ ብቐዳማይ ኣብዚ ቀረባ እዋን ስራሕ ክረኽበልኪ እየ ዝበልካኒ ጉዳይ ኣብ ምንታይ በጺሑ?" ኢለ ሓተትክዎ። ንሱ ትሕትና ብዝመልኦ ኣገባብ ስለ ዝዛረብ ድንን ኢሉ፣ "ረኺበልኪ ኣለኹ። ሓደ ነገር ክትፈልጥዮ ዘለኪ ግና፣ እቲ ስራሕ ብዙሕ ደሞዝ ዝኽፈሎ ከም ዘይኮነ ክርድኣኪ ኣለዎ። ምናልባት እውን ዘይክትቅበልዮ ትኽእሊ ኢኺ" ኢሉ ጥምት ኣበለኒ። ዘረብኡ ብምቕጻል፣ "ኣብ ሞርቶን ክሳዕ ሕጂ ናይ ደቂ ኣንስትዮ ቤት ትምህርቲ ኣይነበረናን። ሕጂ ግና ናይ ደቂ ኣንስትዮ ቤት ትምህርቲ ክንከፍት ስለ ዝመደብና፣ ነዚ ህዝቢ ኣተሓባቢረ ሓደ ክፍሊ መምሃሪ፣ ከምኡውን ሓንቲ ጽብብ ዝበለት መደቀሲት ክፍሊ ተኻርየ ኣለኹ። ወይዘሪት ኦሊቨር፣ ጓሉ ነዚ ሃብታም ናይዚ ዓዲ ድማ ነቲ ቤት ትምህርቲ ዝኸውን ናውቲ ኩሉ ባዕላ ከተማልኦ እያ። ስለዚ ኣብዚ ዝብለኪ ዘለኹ ከም መምህር ኮይንኪ ክትሰርሒ ከመይ ትቕበልዮ? ካልእ ዝብለኪ መደቀሲ ገዛ ብነጻ ኮይኑ ደሞዝኪ ድማ ኣብ ወርሒ 300 ፓውንድ እዩ" በለኒ። ከምዚ ኢሉ ዘረብኡ ምስ ወድአ፣ "ክትሓስቢ ዕድል ክህበኪ እየ" ኢሉ ንደገ ወጸ። ኣነ እውን ቁሩብ ክሓስብ ዝን ድሕሪ ምባል፣ ብውሽጠይ ኣብ እንዳ ሃብታማት ደቆም ክትምህረሎም እንከለኻ ምስኦም ስለ እትነብር ገንዘብ ክትቁጥብ ረብሓ ኣለዎ በልኩ። ኣብዚ ምስራሕ ድማ ናቱ ብልጫ ኣለዎ። ባዕልኻ ወናኒ ነብስኻ ኢኻ፣ ኣተኺ ወጻኺ ዝብለካ የብሉን በልኩ። ላዕልን ታሕትን ሓሲበ ተቐበልክዎ። ንሱ እውን ኣይጸንሐን፣ ተመሊሱ ብምምጻእ፣ "እንታይ ሓሲብኪ?" በለኒ። ኣብዚ ዝብለኒ ክሰርሕ ወሲነ ስለ ዝነበርኩ፣ "ኣዝየ እየ ደመስግነካ፣ ተቐቢለዮ ኣለኹ" ኢለ መለስኩሉ። ጽቡቕ፣ ካልእ ክትፈልጥዮ ዘለኪ፣ እዘን ተምሃሮ ካብ ዝተፈላለየ ገጠር ናይዚ ከባቢ ዝመጻ ኮይነን፣ ኩለን ድኻታት እየን። ትምህርየን ዓይነት ትምህርቲ ድማ ቁጽሪ፣ ስነ ፍልጠት፣ ታሪኽ፣ ከምኡውን ስዋስው ቋንቋ እንግሊዝ እዩ። ካልእ ከም ተወሳኺ ግዜ እንተረኺብኪ፣ መባእታዊ ትምህርቲ ቅብኣን ሙዚቃን እንተ መሃርክየን ኣዝዩ ጽቡቕ፣ ኢሉ ዘረብኡ ወደአ። ኣነ ድማ ተሓጒሰ፣ ሕራይ፣ ከምኡ ክገብር እየ፣ በልክዎ። ብፍላይ ድኻታት እየን ምስ በለኒ፣ ነቲ ናተይ ህይወት ዘኪረ ስለ ዝሓዘንኩለን፣ ከምቲ ኣነ በጺሐ ዘለኹ ደረጃ ክበጽሓ ኣበርቲዐ ክሰርሕ ምስ ነብሰይ ቃል ኣተኹ። በቲ ዝሃብክዎ መልሲ ንሱ እውን ስለ ዝዓገበ ተሓጒሱ ፍሽኽ በለ። ኣብ ኩሉ ኣካይድኡ ዕቱብ ስለ ዝኾነ፣ ፈኾስኮስ ክብል ርእየ ኣይፈልጥን። ንመጀመርታ ግዜ ፍሽኽ ክብል ስለ ዝረኣኽዎ፣ ብልበይ ክሳዕ ክንደይ ተሓጒሱ ኣሎ ማለት እዩ በልኩ። ክልቴና ዘዝደለናዮ ስለ ዝረኸብና፣ ፍኹስ ኢልና ዕላልና ቀጸልና። ብፍላይ ኣነ ኣዝየ ስለ ዝተሃንጠኹ። እምበኣር፣ እንተ ደኣ ተኻኢሉ፣ እቲ ቤት ትምህርቲ ጽባሕ ከፊተ ክርከቦ እሞ ምድላዋት ክገብር፣ ምስ በልክዎ፣ በቲ ዘርኣኽዎ ቅሩብነት ኣዝዩ ተሓጎሰ። ኣዚኺ ንፍዕቲ። ሰብ ከምዚ ዓይነት ተበግሶ እንተ ደኣ ኣለዎ፣ ኣብ ስራሕ ዋላ ሓንቲ ጸገም ኣየጓንፎን እዩ። ቁሩብ ኣብቲ ገጠር በይንኺ ስለ ትነብሪ ከሸግረኪ ይኽእል ይኸውን። ከም ማንም ሰብ ማሕበራዊ ናብራ ክትነብሪ ከም እትደልዪ ርዱእ እዩ። ዘዘናግዑኽን ዘጻውቱኽን ሰባት እውን የድልዩኺ። እንተኾነ ቁሩብ ድማ ምዕጋስ ኣገዳሲ እዩ፣ በለኒ። በዚ ድማ ክልቴና ዓጊብና ተፈላለና። ዲያናን ማርያን ዝብገሳሉ መዓልቲ እናቐረበ ኣብ ዝመጸሉ፣ ከም ቀደመን ይጻወታን ይዘናግዓን ኣይነበራን። ኩነታተን ስለ ዝሓደሰን ድማ፣ "እንታይ ደኣ ኾንክን ዝን ኢልክን?" ብምባል ሓተትክወን። ዲያና ከብዳ ሓቦጭቦጭ ስለ ዝበላ ተደፋኒቓ ከምዚ በለትኒ፣ "ርኢኺ፣ ጀምስ ሓወይ ኣብ ቀረባ ግዜ ሚስዮናዊ ብምዃን ናብ ርሑቕ ሃገራት ከይዱ ክርስትና ክሰብኽን ክምህርን እዩ መደብ ሰሪዑ ዘሎ። ንብዙሕ ዓመታት ድማ ክፍለየና እዩ። ምናልባት እውን ንሓዋሩ ደጊምና ዘይክንራኸብ ንኽእል ኢና። ከምዚ ትርእዮ ዘለኺ ስቕ በሃላይ እዩ። ይኹን እምበር ኣብ መትከሉን ዝሓስቦ ኣብ ምትግባርን ኣዝዩ ሓያልን ወሳንን እዩ። ንቕዱስ ስራሕ ኣምላኽ ይኸይድ እኳ እንተሃለወ፣ ንዓና ግና ልብና ሰቢርዎ እዩ ዘሎ" ብምባል ንብዓት ጸረር ኣበለት። ማርያ እውን ንሓብታ ተኸቲላ፣ "ኣብ ቀረባ እዋን ኣቦና ስኢንና፣ ሕጂ ድማ እቲ እንኮ ሓውና ኣርሒቑ ይፍለየና ኣሎ" ኢላ ንሳ እውን በኸየት። ክልቲኤን ድማ ተተሓሒዘን እቲ ድሮ ክርስዖ ቀሪበን ዝነበራ ሓዘን ደገሰን። እቲ ንሳተን ዘሕልፍኦ ህይወት ምስቲ ናተይ ኣዛሚድካ ኣዝዩ ዝሓይሽ እኳ እንተኾነ፣ ከምኡ ምስ በላኒ ግና ነብሰይ ምቁጽጻር ስኢነ፣ ሓቢረ ምስአን ብምብካይ ክእብደን ዝግብኣኒ ኣይከኣልኩን። ኣብ ከምዚ እንከለና ነቲ ዝነበረ ሃዋህው ዝቕይር ዲያቆን ጀምስ ኣብ ውሽጢ ዓዲ ጸኒሑ ንገዛ ብምእታው፣ "ኣኮይ ጆን ዓሪፎም፣ እነሀልክን እዚ ደብዳቤ ሰዲዶምልና" ኢሉ ሃበን። ካብ ክልቲኤን ግና ሓንቲ ክትስንብድ ኣይረኣኹን። እምበሺ ካልእ ሓበሬታ ዝጽበያ ክመስላ ትኩር ኢለን ንሓወን ጠመትኦ። ኣይጸንሓን ተጠማሚተን ስቕ በላ። ጸኒሓ ግና ዲያና፣ "ባዕሉ ፈልጥ፣ ቁሩብ ከናብረና ዝኽእል ገንዘብ ከማን ንረክብ" ምስ በለት፣ ዲያቆን ጀምስ ትቕብል ኣቢሉ፣ "ህይወትና ክሳዕ ክንደይ ዝተፈላለየ እዩ" ብማለት ሓሪቑ ገዲፉና ንግዳም ወጸ። ንግዜኡ ሰለስቴና በብናትና ክንሓስብ ዝን ድሕሪ ምባል፣ ዲያና ናባይ ጥምት ኣቢላ፣ "ጀይን፣ ብሞት ኣኮና ወላ ሓንቲ ከም ዘይተሰማዓና ምስ ረኣኺ ደንጺኪ ክኸውን ይኽእል እዩ። ንሱ ከም ሰብ ሓደ መዓልቲ መጺኡ ሓቲቱና ኣይፈልጥን። ዓቢ ሓዋ ንማማ እዩ። ምስ ባባ ናይ ንግድ ስራሕ መሻርኽቲ ነይሮም። ባባ ከሲሩ ኩሉ ገንዘቡ ባዶ ክተርፍ እንከሎ፣ ንሱ በንጻሩ ብዙሕ መኽሰብ ኣኻዕቢቱ። ንሱ ዋላ ሓደ ሓዳር ይኹን ውላድ የብሉን። ሓንቲ ኣበይ ከም ዘላ ዘይትፍለጥ ጓል ሓዉ እንተዘይኮይና፣ ዘመድ ዝበሃል የብሉን። እቶም ኣለና ንበሃል ቤተሰብ ንሕና ኢና። ባባ ሓሚሙ ምስ ተወጽዐ፣ ኣነ እንተኸሰርኩ ናብ መን ከይዱና፣ ናብ ኣኮኽን ደኣሉ። ካባኽን ሓሊፉ ንመን ከየውርሶ ይብለና ነይሩ። ከምዚ ሕጂ ዘንበብናዮ ግና፣ ዝበዝሕ ካብቲ ሃብቱ ንጓል ሓዉ ከውርሳ እንከሎ፣ ንዓና ኣዝዩ ውሑድ ከም ዘውርሰና ኢና ፈሊጥና። ሕጂ ድማ እንቋዕ ሞተ፣ ነተን ዘውርሰና ውሑዳት ገንዘብ እኳ ንረክብ። ሓወይ ዲያቆን ጀምስ እውን እንተኾነ፣ እንታይ ክጥቀመሉ ኢሉ፣ ንድኻታት ናይዚ ዓዲ ክዕድሎም እዩ። ንዓና ድማ እቲ ዝተረፈ ይኣኽለና እዩ ኢላ ዘረባኣ ወደአት። እዋን መስዩ ስለ ዝነበረ ኸኣ ኣብ ዓራትና ደየብና። ብድሕሪኡ ብዛዕባኡ ዋላ ሓንቲ ኣይዕለልናን። ወጊሑ ንግሆ ምስ ኮነ፣ ንሳተን ናብቲ ዝምህራሉ ዝተፈላለየ ቦታ ተበገሳ። ኣነ ድማ ናብታ ክምህረላ ዝተሰማማዕኩላ ኣብ ሞርተን እትርከብ ቤት ትምህርቲ ንምኻድ ተፈላለና።